ሰላም፣ ከመይ ኣለኹም ኩልኹም ተኸታተልቲ ናይዚ ቻነል እዚ? ጽቡቕ ክትህሉ ተስፋ ገብር። ሎማዓንቲ ሰንበት እዩ። ብሩኽ ሰንበት ገብረልኩም ንኹልኹም እንዳተመነኹ፣ ሎማዓንቲ ሓሳበይ ብዛዕባ ዓወት ክዛረብ እየ ሓሲበ ኣለኹ። ምኽንያቱ ቅድሚ ክልተ መዓልቲ ሓንቲ ነገር ፖስት ገይረ ነይረ። ዕዉት ክትከውን፣ ዕዉት ምዃን ከቢድ እዩ፣ ድኻ ምዃን ከዓ ከቢድ እዩ። ኣይናይ ትደሊ ግን ምረጹ ኢለ ነይረ። ኩሉ ሰብ ዓወት መሪጹ። ዳርጋ ኣብታ ኮመንት ዘለዋ መብዛሕትኡ ሰብ ዕዉት ምዃን እዩ መሪጹ። Which is good፣ ብጣዕሚ ጽቡቕ፣ ደስ ዘብል እዩ። ብዙሓት ሰባት ክዕወቱ ዝደልዩ ዘጠራጥር ነገር ኣይኮነን ማለት እዩ። But the question is፣ እንታይ መሲልኩም? ንኽትዕወት እንታይ ውሳነ ወሲድካ ወይ እንታይ ጌርካ ወይ ኣብ ከመይ ዓይነት ስጉምቲ ኣለኻ? ዓወት ማለት ንሰብ ዝተፈላለየ ትርጉም ወይ ዝተፈላለየ መልእኽቲ ወይ ከዓ ዝተፈላለየ ሓሳባት ክኸውን ይኽእል እዩ፣ ወይ ከዓ ዝተፈላለየ ነገራት ምጭባጥ ክኸውን ይኽእል እዩ። ዓወት ማለት ንገሊኡ ብፋይናንስ ክኸውን ይኽእል እዩ፣ ንገሊኡ ብትምህርቲ ክኸውን ይኽእል እዩ፣ ብዝተፈላለየ መገድታት ማለት እዩ። ንገሊኡ ኣብ ሓዳሩ፣ ኣብ ጥዕንኡ፣ ብዝተፈላለየ መገዲ ዓወት ክኸውን ይኽእል እዩ ንሓደ ሰብ። ግን ሓንቲ ሕቶ ክሓተኩም፣ ምስታ ናይ ቅድሚ ክልተ መዓልቲ ፖስት ገይረያ ዝነበርኩ። ኩልና ዓወት ንደሊ ኢና። ንኽንዕወት፣ ነቲ ንደልዮ ክንበጽሕ፣ ኣብ ዓወት ንኽንበጽሕ እንታይ ዓይነት ስጉምትታት ወሲድና? እንታይ ዓይነት ውሳኔታት ወሲንና? እንታይ ዓይነት ቆራጻት ዝኾኑ ውሳኔታት ወሲንና? እንታይ ዓይነት ዋጋታት ከ ንኸፍል ኣለና? እዘን ሕቶታት እዚአን ኣዝየን ወሰንቲ እየን። ምኽንያቱ ከምታ እታ ጥቕሲ፣ እታ ፖስት ዝገበርኳ ትብላ፣ ዓወት ቀሊል ነገር ኣይኮነን። እዚ ፍሉጥ እዩ። ግን ከኣ ምስጢር ከኣ ኣይኮነን። ኣዝዩ ፍሉይ ዝተኸበበ፣ ውሑዳት ጥራይ ዝፈልጥዎ ወይ ከኣ ንውሑዳት ጥራይ ዝምልከት ምስጢር ከኣ ኣይኮነን። ዝኾነ ሰብ ዝምልከቶ፣ ዝኾነ ሰብ ክበጽሖ፣ ክጭብጦ ዝኽእል ነገር እውን እዩ። ሓደ ነገር ክነግረኩም። ዝበዝሐ ሰብ ዓወት ማለት ዓቢ ውጽኢት ገይሩ ስለ ዝሓስቦ፣ ዓቢ ነገር ምስ ገበረ ከኣ እቲ ዓወት ዝበሃል ዝጭብጦ እዩ ድመስሎ። ግን ከምኡ ኣይኮነን። ዓወት ልክዕ ከም ህንጻ፣ ከም ገዛ እየ ኣነ መሲለያ ዘለኹ። ገዛ ክትሰርሖ ከለኻ ወይ ገዛ ምስ ተሰርሐ ኣዝዩ ዓቢ ህንጻ እዩ። Ground plus 1 plus 2 ክንብሎ ንኽእል ኢና፣ ዋላ ፐላሶ ንበሎ። ዓቢ ህንጻ ክኸውን ይኽእል እዩ። ግን እዚ ህንጻ እዚ ብምንታይ ጠጠው ኢሉ ዘሎ እንድሕር ኢልና፣ ብንኣሽቱ የእማን እዩ ተሃኒጹ። ስለዚ ልክዕ ከምኡ ዓወት ማለት ከኣ ንኣሽቱ ውሳነታት ኣብ ህይወትካ ትውስኖም ነገራት፣ ንኣሽቱ ነገራት ኣብ ህይወትካ ትገብሮም ነገራት ንቐጻሊ ወይ ንነዊሕ ኮንሲስተንሲ ኾንካ ምስ እትገብሮም ዓቢ ሪዛልት ይህቡኻ ወይ ከኣ ዓቢ ውጽኢት ይህቡኻ። ስለዚ ሓንቲ ነገር ክትነግሩ፣ ንነብስኹም ክትሓትዋ ወይ ከኣ ውሽጥኹም ከተሰላስልዎ ትደልዩ፣ እንድሕር ዓወት እወ ክዕወት እደሊ ኮይና መልስና፣ ንኽዕወት ከ እንታይ ይገብር ኣለኹ? እንታይ ዓይነት ውሳነታት ወሲደ ወይ እንታይ ዓይነት ኣክሽን ወሲደ? እንታይ እየ ዝደሊ ኣነ? ናተይ ዓወት ማለት እንታይ? ናተይ ቢዝነስ ክህልወኒ ድየ ዝደሊ? እወ ተኾይኑ፣ ናተይ ቢዝነስ ንኽህልወኒ እንታይ ውሳነታት ወሲነ ወይ እንታይ ይገብር ኣለኹ? ሓደ ግዜ ጂም ሮን እንታይ ኢሉ ነይሩ መሲልኩም? 8 ሰዓት ንህይወትካ ስራሕ፣ 2 ሰዓት ከኣ ንሕልምኻ ስራሕ ወይ ከኣ ነቲ ፓሽንካ ስራሕ ይብል ነይሩ። ንኣብነት ካብ 8 ኣቲኻ ሰዓት 4 ድሕሪ ስራሕ ትወጽእ ኾንካ፣ 8 ሰዓት እዚ ንኽትነብር ገንዘብ ስለ ዘድልየካ ትሰርሕ ትኸውን። ብድሕሪኤን ካብ 4 ሳብ 6 ዘለዋ 2 ሰዓታት ግን ንሕልምኻ ስራሕ። ነቲ ክትጭብጦ ትደሊ ዘለኻ ዓወት ትብሎ ዘለኻ፣ ነቲ ክትበጽሖ ትሓልሞ ዘለኻ ነገር ክትበጽሓሉ ስራሕ ማለት እዩ። ስለዚ ኩልኹም ሓንቲ ነገር እየ ደተባብዓኩም። እንድሕር ክንዕወት ንደሊና፣ ዓወት የድልየና እንድሕር ኢልኩም፣ እንታይ ዓይነት ውሳኔታት ትውስኑ ኣለኹም? እንታይ ዓይነት ኣክሽን ትወስዱ ኣለኹም? ናብቲ ዓወት ትብልዎ ዘለኹም ከብጽሓኩም ዝኽእል ከ እንታይ ትገብሩ ኣለኹም? ዋጋ ከተኸፍሉ ኣለኹም ዲኹም? እዚታት ድሉዋት ክትኮኑ ኣለኩም። ንኣሽቱ ነገራት ብቐጻሊ ምግባር፣ ንኣሽቱ ነገራት ብቐጻሊ ምግባር ንኹልና ይምልከተና እዩ። እቲ ዓወት ዝበሃል ንዝኾነ ሰብ ይምልከቶ እዩ። እቲ ዝሓለፈ ባክግራውንዱ ብዘየገድስ፣ እንታይ ዓይነት ህይወት ኣብ ድሕሪት የሕሊፉ ብዘየገድስ። ምኽንያቱ ወላ ሓንቲ ዘይነበሮም ኣብ ደገ ኣብ ጽርግያ ዝሓድሩ ዝነበሩ ወይ ሆምለስ ዝብልዎም ኣብዚ ዓዲ ከይተረፉ ኣብ ዓወት ዝብልዎ ኣብቲ ዝለዓለ ደረጃ በጺሖም እዮም። ተኣምራት ሰሪሖም እዮም። ብዙሕ ነገራት ፈጢሮም እዮም። ስለዚ ኣብቲ ዝተሓተ ለቨል ናይ ህይወት ዝነበሩ እንድሕር ኣብቲ ዝለዓለ ለቨል ክበጽሑ ክኢሎም፣ ዋይ ናት? ንሕና ከ እንታይ ኮይኑ ይግብኣና? ስለዚ ገለ ገለ ሰባት ንዕኦም ዘይግብኦም ወይ ንዕኦም ዘይምልከቶም ገይሮም ክሓስብዎ ይኽእሉ እዮም። ወይ ከዓ ገሊኦም ከዓ ብቓል ጥራይ ክትዕወት ደሊ፣ የስ ክዕወት ደሊ እየ፣ ግን ገለ ሰብ መፂኡ እቲ ዓወት ክህቦ ዝፅበ ሰብ ወይ ከዓ ገለ ነገር ክፍጠር፣ ገለ ተኣምር ክፍጠር ዝፅበ ነገር፣ ኖ፣ ፈፂሙ ተኣምር ኣይፍጠርን እዩ። እቲ ተኣምር ባዕልኻ ኢኻ ትፈጥሮ፣ ባዕልኻ ኢኻ ትሰርሖ። እንድሕር ዕድላት ደይተፈጢርልካ እቲ ዕድል ባዕልኻ ፍጠሮ። ካልእ ሰብ መፂኡ ከድሕነካ ወይ ካልእ ሰብ መፂኡ ክፈጥረልካ ኣይትፀበ። ኣብ ዝተፈላለየ ቦታ፣ ኣብ ዝተፈላለየ ዓለም፣ ኩርናዓት ናይ ዓለም ኢና ንነብር ዘለና። ኩልኹም ካብ ዝተፈላለየ ቦታ ኢኹም ኮንኩም እዚ መደብ ትከታተልዎ ዘለኹም፣ ኣብ ዝተፈላለየ ቦታ ኢና ንነብር ዘለና። ኣብቲ ዘለኹም ዓዲ ስራሕ የለን፣ ትምህርቲ የለን፣ እቲ መንግስቲ ከምዚ ኮይኑ፣ እቲ ዓዲ ከምኡ ምኽንያት ኣይትግበሩ። እንድሕር ከምኡ ምኽንያት ጌርኩም ንዕኡ ጥራይ ኢኹም ከተስተውዕሉ፣ ንዕኡ ጥራይ ኢኹም ክትርእዩ። እሱ ንዕኡ ጥራይ ስለ ትምግብዎ ዘለኹም ከዓ እሱ ጥራይ ኢኻ እቲ ውፅኢት ክመፀልኩም፣ እሱ ጥራይ ኢኹም ከዓ ክትርእዩ። ስለዚ እንታይ ኢና ክንገብር ዘለና? እቲ ንደልዮ ባዕልና ንፍጠሮ። እቲ ክንበጽሖ ንደሊ ባዕልና ንፍጠሮ። ማዕጾ ናይ ዕድል እንድሕር ደይተፈጢረልካስ ነቲ ማዕጾ ባዕልኻ ስርሓዮ ዝበሃል ኣበሃህላ ኣሎ። ስለዚ ዋጋ ክንከፍል ኣለና። ንኣሽቱ ውሳኔታት ኣብ ህይወትና ክንውስን ኣለና። እሱ ተኣኪቡ ኸኣ እዩ ኣብ ዓወት ዘብጽሓና። ምኽንያቱ ዝበዝሐ ሰብ እንታይ እዩ ዝገብር መሲልኩም? እቲ ንኣሽቱ ነገራት ይንዕቆ እዩ። ምኽንያቱ እሱ ኣብ ዓወት የብጽሕ ኢሉ ስለ ዘይሓስቦ ንዕኡ ይንዕቆ እዩ። ስለዚ ኸኣ ኣብ ዓወት ኣይበጽሕን ማለት ዓቢ ነገር ይጽበ፣ ዓቢ ነገር ይፍትን። ኩሉ ግዜ እንታይ ድብላ ሓንቲ ነገር ኣላ መሲልኩም? ዓቢ ሕልሚ ይሃልኻ፣ ግን ብንእሽተይ ነገር ጀምር። እቶም ንኣሽቱ ነገራት ተኣኪቦም እዮም ነቲ ዓቢ ሕልሚ ዝበሃል ወይ ከዓ ነቲ ዓቢ ዓወት ዝበሃል ዘሎ ከብጽሕዎ፣ ከምጽኡልካ ወይ ከዓ ናብኡ ከብጽሑኻ ዝኽእሉ እዞም ንኣሽቱ ነገራት እዮም። ስለዚ ንኣሽቱ ነገራት ዘይምንዓቕ፣ መጀመርያ ነቲ ዘለና ነገር ምምስጋን፣ ነቲ ኣብ ህይወትና ተፈጢሩ ዘሎ ንምምስጋን፣ ደሓር ንሕና ብቕዓት ከም ዘለና፣ ንሕናስ ብኣምሳል ፈጣሪ ዝተፈጠርና ፍጡራት ኢና። ነዚ ምድሪ እዚ ክንገዝእ ኢና ኣብዚ ምድሪ ተፈጢርና ዘለና። ዕላማ ኣለዎ ፈጣሪ ንዓና ስለ ዝፈጠረና። ስለዚ ነቲ ክንደልዮ ክንበጽሖ እንደሊ ዘለና ዓቕሚ ከም ዘለና ፈሊጥና፣ ክንገብሮ፣ ዋጋ ክንከፍለሉ፣ ክንጽዕረሉ፣ ዝኾነ ነገር ዝመጽእ ውጽኢት በቲ ትገብሮ ጻዕሪ ኢኻ እስኻ ኸኣ ዝኽፈለካ። እቲ ጻዕርኻ እዩ። ጻዕርኻስ መለክዒ ናይቲ ውጽኢትካ እዩ ብሓጺሩ ማለት እዩ። ብዙሕ ዝጸዓረ ብዙሕ ይረክብ፣ ውሑድ ዝጸዓረ ኸኣ ውሑድ ይረክብ። ብዙሕ ዋጋ ዝኸፈለ ብዙሕ ይረክብ፣ ውሑድ ዋጋ ዝኸፈለ ኸኣ ውሑድ ይረክብ። ስለዚ ናይ ሎማዓንቲ ሕጽር ዝበለት መልእኽቲ እያ ነይራትኒ። ኣብዚ ምሳይ ብምህላውኩም ብጣዕሚ የመስግነኩም። ስለ እቲ ቪድዮታተይ፣ እቲ መልእኽታተይ ከኣ ስለ ትከታተልዎ ብጣዕሚ የመስግነኩም። ነቶም ኣብ ፌስቡክ ትርእይዎ፣ ነቶም ኣብ ዩቲዩብ ቻነል ናተይ ትርእይዎ ከኣ፣ go ahead ሳብስክራይብ ግበሩ፣ ምእንቲ ኩሉ ግዜ መልእኽቲ ክሰድድ ከለኹ ክመጸኩም። እዞም ኣብ ፌስቡክ ኮንኩም ትርእይዎ ዘለኹም ኩልኹም ከኣ ኣብዚ ላዕሊ ክገድፈልኩም እየ እታ ሊንክ። ፕሊስ ከድኩም፣ እታ ቻነለይ ክትዓቢ፣ ኣስተዋጽኦ ግበሩ። ከድኩም ሳብስክራይብ ግበሩ። እዚኣ ክብለኩም እፈቱ። ንኩልኹም ብሩኽ ሰንበት ይግበረልኩም። ንኩልና ብሩኽ ሰንበት ይግበረልና። ኣብ ቀጻሊ የራኽበና። ፈጣሪ ፍቕርን ሰላምን ዓወትን ብልጽግናን ክበና ይምነ። ሰሰናዩ።